ሰላም፣ ከመይ ተምስዩ? ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 3 ሓምለ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ስፖርታዊ ውድድራት እዚ ህዝባዊ ሰራዊት ብ1 ሓምለ ብውዕዉዕ መንፈስ ተዛዚሙ። መደበር ፈልሲ ሸኻ ኢያሞ ንዞባ ዓዲ ዃላ ኣብ ክረምቲ ዝትከል 130,000 ፈልስታት ኣዳልያ። ኣብ መጽሓፍ ኤርትራውያን ኮማንዶ ቅያ 18 ደቓይቕ ተመርኲሳ ዝተዳለወት ቪድዮ ጌም ተመሪቓ። ጸጥታዊ ኩነታት ምብራቕ ኤውሮጳ ብሰንኪ ወተሃደራዊ ንጥፈታት ኔቶ ኣብ ሓደጋ ከይወድቕ ተሰጊኡ። እስራኤል F-35 ዝዓይነተን ተወሰኽቲ ነፈርቲ ኲናት ኣሜሪካ ክትሽምት ምዃና ሓቢራ። ጸጥታዊ ኩነታት ሄይቲ ንምቁጽጻር ኣህጉራዊ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ጸዊዑ። ዝርዝር ዜና። ንወርሒ መመላእታ ኣብ ከረን ክካየድ ዝቐነየ ስፖርታዊ ውድድራት እዚ ህዝባዊ ሰራዊት ኤርትራ ብውዕዉዕ መንፈስ ተዛዚሙ። ወኪል ኤሪና ተስፋ ሚካኤል ገብሬስ ዘዳለዎ ትሕዝቶ ፍርቱና ዓንዶም ክተቕርቦ እያ። ስፖርት ንልምዓትን መኸተን ብዝብል ቴማ ካብ 1 ሰነ ኣብ ከተማ ኸረን ክካየድ ዝቐነየ ሓምሻይ ስፖርታዊ ውድድራት እዚ ህዝባዊ ሰራዊት ኤርትራ ብ1 ሓምለ ብውዕዉዕ መንፈስ ተዛዚሙ። ኣብቲ ግጥማት ኩዕሶ እግርን መርበብን ከምኡውን ኣትሌቲክስን ጨመተ ተኹስን ዘጠቓለለ መደብ 252 ደቂ ኣንስትዮ ዝርከብኦም 1100 ስፖርታውያንን ኣካየድቲ ስፖርትን ተሳቲፎም። ኣዛዚ እዚ ህዝባዊ ሰራዊት ኤርትራ ብርጋዴር ጀነራል ተኽለ ልብሱ ኣብ ዘስምዖ ቃል፣ ስፖርት ድልዱል ኣሃዱኣዊ ሓድነትን ሃገራዊ ስምዒትን ዝፈጥር፣ ካብ ስሩዕ መነባብሮን ህይወትን ተፈልዩ ዘይረአ ናይ ቀጻልነት ውሕስነት ምዃኑ ብምጥቃስ፣ ሚኒስትሪ ምክልኻል ምስ ኮሚሽን ባህልን ስፖርትን ብምትሕብባር ብስነ ፍልጠታዊ መገዲ ማዕቢሉ ኣብ ምሉእ ሰራዊት ንኽባጻሕን ብስሩዕ ንኽካየድን ኣበርቲዑ ይሰርሕ ከም ዘሎ ሓቢሩ። ኣቦ መንበር ላዕለወይቲ ኮሚተ ናይቲ ውድድር ሌተናል ኮሎኔል ሰጊድ ኣረፈ ብግዲኡ፣ እቲ ውድድራት ብኣፍቃሪ ስፖርት ህዝቢ ከተማ ከረን ማሚቑ፣ ልዑል ናይ ውድድር መንፈስን ሕድሕዳዊ ምትሕልላይን ዝተንጸባረቐሉ ምንባሩ ብምጥቃስ፣ ጎኒ ጎኒ እቲ ውድድራት ንስፖርታውያን ጥዕናዊ ኣስተምህሮ ከም እተዋህበን ኣብ መቓብር ሓርበኛታት ከረን ማእቶታዊ ንጥፈታት ከም እተኻየደን ገሊጹ። ኣብ መወዳእታ ንዕዉታት ሽልማት ክዕደል ከሎ፣ ጋንታ ላልምባ ናይ ክፍለ ሰራዊት 34 ጎብለል ናይቲ ውድድር ብምዃን ፍሉይ ሽልማት ተቐቢላ። ኣብቲ መዛዘሚ ስነ ስርዓት፣ ተሓጋጋዚ ሓለቓ ጠቕላሊ ስታፍ ሚኒስትሪ ምክልኻል ንሎጂስቲክስ ሜጀር ጀነራል ኣስመሮም ገረዝጊሄር፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ፣ ሓለቓ ስታፍ እዚ ምዕራብ ብርጋዴር ጀነራል ጸሃየ መኮንንን ሓለቓ ስታፍ እዚ ህዝባዊ ሰራዊት ብርጋዴር ጀነራል ምካኤል ሃንስን ዝርከብዎም ኣዘዝቲ ሰራዊት፣ ከምኡ እውን ሓለፍቲ ምምሕዳር ዞባን ግንባርን ብኣሽሓት ዝቑጸሩ ኣፍቀርቲ ስፖርትን ተረኺቦም ነይሮም። ኣብ መደበር ፈልሲ ሸኻ ኢያሞ ንኡስ ዞባ ዓዲ ዃላ ኣብ ወቕቲ ክራማት ዝትከል 130,000 ፈልስታት ተዳልዩ ከም ዘሎ ተሓቢሩ። ሓላፊ ዕቃበ ኣግራብን እንስሳ ዘገዳምን ኣቶ ተኽለማርያም ሃይለ ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት ቀላሚጦስ፣ ጎመሮ፣ ዓላ፣ ቀንጠብ፣ ሸዊት ሓጋይ፣ ጋባ፣ ኒም፣ መቒዕን ካልእን ከም ዘጠቓልል ብምሕባር፣ ብወፋሮ ክረምታዊ ልምዓት ኣብ ቀላጥ ከባቢታት ከምኡውን ኣብ ናይ እምነት ቦታታትን ብውልቃውያን ገረብትን ከም ዝትከል ገሊጹ። ኣብ 2022 ካብ ዝተተኽለ እቲ 80 ሚእታዊት ከም ዝጸደቐ ጠቒሱ ድማ፣ እዚ ሕጂ ተዳልዩ ዘሎ ፈልስታት ምስ ተተኽለ ግቡእ ክንክንን ሓለዋን ክግበረሉ ተላብዩ። ኣካያዲ ስራሕ መደበር ፈልሲ ሸኻ ኢያሞ ኣቶ ተስፋይ ፍስሃየ ብወገኑ፣ እቲ መደበር ብቁጽርን ዓይነትን ዝሓሸ ፈልስታት ኣዳልዩ ከም ዘሎ ብምግላጽ፣ ናይ ዓቕሚ ሰብን ማይን ጸገም ክፍወስ ኣዘኻኺሩ። ሃማመተኤ ዞባ ሳዋን ላዕለዎት ትካላት ትምህርትን ንሰለስተ ኣዋርሕ ብዝተፈላለየ ዓውድታት ብግብርን ብክልሰ ሓሳብን ዘሰልጠኖም 132 ተምሃሮን ሰራሕተኛታትን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብ1 ሓምለ ተመሪቖም። ሰልጠንቲ 26 ብኤሌክትሮኒክስ፣ 45 ብኣርትዖት ተንቀሳቓሲ ስእሊ፣ 39 ብግራፊክስ፣ 22 ድማ ብቋንቋ ዓረብ ዝተማህሩ ኮይኖም፣ ኣስታት 52 ሚእታዊት ደቂ ኣንስትዮ ነይረን። ኣብቲ ስነ ስርዓት ሓላፊት ሃማመተ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ እስማዒል፣ ሰልጠንቲ ብዝቐሰምዎ ሞያ ክለባት ብምቋም ናብ መማህርቶም ከመሓላልፍዎ ተላብያ። ሓላፊ ሃማመተኤ ኣብቲ ኮሌጅ ኣቶ ኣብርሃለይ ኣሰፋ ብወገኑ፣ ሞያዊ ፍልጠት ኣብ ገስጋስ ህንጸትን ምዕባለን ሃገርን ምምሕያሽ መነባብሮ ዜጋታትን ኣገዳሲ ምዃኑ ብምሕባር፣ ብዝለዓለ ከም ዝድፍኣሉ ገሊጹ። ዲን ኮሌጅ ሕክምናን ስነ ፍልጠት ጥዕናን ዶክተር የማነ ስዩም ብወገኑ፣ ነቲ ስልጠና ንዝወደቡ ኣካላትን መምህራንን ብምምጓስ፣ እቲ ስልጠና ዕላምኡ ንኽወቅዕ ሰልጠንቲ ብንቕሓት ክዋስኡ ኣተሓሳሲቡ። ኣብ መጽሓፍ ኤርትራውያን ኮማንዶ ቅያ 18 ደቓይቕ ምርኩስ ብምግባር ብሎኮሄብ ሚድያ ዝተዳለወት ቪድዮ ጌም ብ1 ሓምለ ኣብ ኣዳራሽ ሃኮሰ ተመሪቓ። ኣብቲ ናይ ምረቓ ስነ ስርዓት ደራሲ መጽሓፍ ኤርትራውያን ኮማንዶ ቅያ 18 ደቓይቕ ኣቶ ሰሎሞን ድራር ኣብ ዘስምዖ ቃል፣ ዘለናዮ እዋን ዲጂታዊ መዋእል ከም ምዃኑ መጠን፣ ኣዳለውቲ ናይዛ ስራሕ ነቲ ብመልክዕ መጽሓፍ ዝነበረ ብቐሊሉ ናብ ኩሉ ክባጻሕን ብሰሓቢ ኣገባብ ክሰዓብ ብዝኽእልን ዲጂታዊ ኣገባብ ከዳልዎ ምኽኣሎም ዓቢ ዕዮ ከም ዝኾነ ገሊጹ። ካብ ኣዳለውቲ ናይቲ ቪድዮ ጌም ኢንጂነር ኣማኑኤል ኣለም ብወገኑ፣ ንመጽሓፍ ኤርትራውያን ኮማንዶ ቅያ 18 ደቓይቕ ዝመረጸሉ ቀንዲ ምኽንያት፣ ስርሒት ኮማንዶ ኣብ ታሪኽ ብረታዊ ቃልሲ ህዝቢ ኤርትራ ዓቢ ቅያ ዝተፈጸመሉ ስለ ዝኾነ ልዑል ኣገዳስነት ከም ዘለዎ ብምጥቃስ፣ ብመልክዕ ቪድዮ ጌም ምድላዉ እቲ ታሪኽ ብዝቐለለ ናብ ኩሉ ንኽባጻሕ ሓጋዚ ከም ዝኾነ ኣብሪሁ። ንዕላማ ናይዛ ክትስራሕ ኣስታት 4 ዓመትን ፈረቓን ዝወሰደት ቪድዮ ጌም ከብርህ እንከሎ ድማ፣ ንተጻዋታይ ምስ ታሪኻዊ ስርሒት ምትእስሳር ንምፍጣር፣ ኤርትራዊ ጅግንነት ንምቅላሕ፣ ከምኡውን መንእሰይ ወለዶ ብቋንቋኡ ዝተዳለወ ውጽኢት ቴክኖሎጂ እናተዘናግዐ ታሪኹ ንኽመሃር ምዃኑ ኣነጺሩ። ኣብ መዛዘሚ ተሳተፍቲ ስርሒት ኮማንዶ ዝኾኑ ገዳይም ተጋደልቲ፣ እቲ ታሪኻዊ ፍጻሜ ብቪድዮ ጌም ተዳልዩ ክቐርብ ንዝጸዓሩ መንእሰያት ኣመስጊኖም። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ዳዕሮ ጳውሎስ ከምኡውን ህዝቢ ንኡስ ዞባ ማይ ምነ ወፈራታት ምዕቃብ ማይን ሓመድን የካይዱ ኣለዉ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ፣ እቲ ካብ 5 ሰነ ጀሚሮም ዝዓምዎ ዘለዉ ንጥፈታት ምፍዋስ ማይ ኩዖታት፣ ምዕቃብ ማይን ሓመድን ምክልኻል ፍግረ መሬትን ከም ዘጠቓልል ሓቢሩ። ነቲ ስራሕ ዝከታተል ዘሎ ክኢላ ምዕቃብ ማይን ሓመድን ኣቶ ስምኦን በሪህ ብወገኑ፣ መዓልታዊ ልዕሊ 200 ነበርቲ እናወፈሩ ኣብ ውሽጢ 21 መዓልታት ልዕሊ 2000 ሜተር ኪዩብ ብእምኒ ከትሪ ከም ዝተሰርሐ ገሊጹ። ኣመሓዳሪ ምምሕዳር ከባቢ ዳዕሮ ጳውሎስ ኣቶ ፍጹም ኣርኣያን ተሳተፍትን ብወገኖም፣ ንኣገዳስነት ናይቲ ዘሰላስልዎ ዘለዉ መደብ ብምጥቃስ ብዝለዓለ ወኒ ከም ዝቕጽልዎ ሓቢሮም። ኣብ ንኡስ ዞባ ማይ ምነ ድማ ብኣላይነት ክኢላታት ሕርሻ ዝካየድ ዘሎ ማእቶታዊ ንጥፈታት፣ ምምድማድ ናይ ሕርሻ መሬት፣ ምስራሕ ከትርታትን ዛላታትን ከምኡውን ምጽጋን ጽርግያታት ዘጠቓለለ ዕዮ ከም ዝተሰላሰለ ሓላፊ ሕርሻ ኣቶ ያረድ ሃብተገርግሽ ኣፍሊጡ። ዛጊት ልዕሊ 140 ሄክታር ዛላታትን ከትርታትን ክስርሓሉ እንከሎ፣ ልዕሊ 2 ኪሎ ሜተር ናይ ሓመድ ጽርግያ ከም ዝተጸገነ ድማ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ሓድሽ ዓዲ ምምሕዳር ከባቢ ደብረ ማርያም ብ18 ሰነ ን3 ሰዓታት ዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ ጥሪትን ኣባይትን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። ብመሰረት እቲ ሓበሬታ፣ 11 መንበሪ ኣባይቲ ክዓንው እንከሎ፣ 18 ጥሪትን ብርክት ዝበለ ዓበይቲ ኣግራብን ብውሕጅ ተወሲዱ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጸጥታዊ ኩነታት ምብራቕ ኤውሮጳ ብሰንኪ ዘይቅርዑይ ወተሃደራዊ ንጥፈታት ኪዳን ሰሜን ኣትላንቲክ ኔቶ ካልእ ኣንፈት ከይሕዝ ተንተንቲ ናይቲ ዞባ ስግኣቶም ይገልጹ ኣለዉ። ንሳቶም ነዚ ዝሓበሩ፣ ፖላንድ ኒውክሌሳዊ ኣጽዋር ኔቶ ኣብ መሬታ ክትከል ፍቓደኛ ምዃና ድሕሪ ምግላጻ እዩ። ፖላንድ እቲ ኣጽዋር ኣብ መሬታ ክዋደድ ማዕጾኣ ርሑው ምዃኑ ብምንጻር፣ ኔቶ ብሓፈሻ ኣሜሪካ ድማ ብቐንዱ ንትግባሪኡ ክጓየያ ተማሕጺና ኣላ። ወተሃደራዊ ዓቕማ ንምድንፋዕ ገዚፍ ባጀት ትስልዕ ዘላ ፖላንድ፣ ልዕሊ 15 ቢልዮን ዶላር ዝዋግኡ ፓትሪየት ሚሳይል ካብ ኣሜሪካ ንምሽማት ተሰማሚዓ ምህላዋ ይፍለጥ። ፖላንድ ጥራይ ዘይኮነት፣ ኣባላት ኔቶ ዝኾና ካልኦት ሃገራት ምብራቕ ኤውሮጳ እውን ተመሳሳሊ ስጉምታት ይወስዳ ከም ዘለዋ ናይ ቀረባ ተዓዘብቲ ይጠቕሱ። ኔቶ ከም ኣካልቲ ንሩስያ ንምድራት ዘካየዶ ዘሎ ዘመተ፣ ኣብቲ ዞባ ንዘለዋ ኣባላቱ ከዕጥቕ ምጽንሑ ጸብጻባት የረድኡ። እስራኤል F-35 ዝዓይነተን 25 ተወሰኽቲ ነፈርቲ ኲናት ካብ ኣሜሪካ ክትሽምት ምዃና ሓቢራ። ትግባረ ናይዚ ዋጋ 3 ቢልዮን ዶላር ዕድጊ ኣብ ቀረባ መጻኢ ከም ዝረጋገጽ ሚኒስትሪ ምክልኻል እስራኤል ገሊጹ ኣሎ። እቲ ክፍሊት ኣሜሪካ ኣቐዲማ ንወተሃደራዊ ጽላት እስራኤል ካብ ዝመደበቶ ደገፍ ከም ዝፍጸም እዩ ዝቃላሕ ዘሎ። እተን ነፈርቲ ዓቕሚ ምክልኻል እስራኤል ኣብ ምድንፋዕ እወታዊ ተራ ከም ዝህልወን ሰብ መዚ እስራኤል ይሕብሩ። ዝለዓለ ወተሃደራዊ ደገፍ ኣሜሪካ ካብ ዝረኽባ ሃገራት ዝኾነት እስራኤል ኣቐዲማ 50 ተመሳሰልቲ ነፈርቲ ኣሜሪካ ከም ዝዓደገት ጸብጻባት ይጠቕሱ። ጸጥታዊ ኩነታት ሄይቲ ንምቁጽጻር ኣህጉራዊ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ጸዊዑ። ሚስተር ኣንቶኒዮ ጉተሬሽ ነዚ ጻውዒት እዚ ዘቕረበ ብ1 ሓምለ ኣብ ከተማ ፖርት ኦ ፕሪንስ ብምብጻሕ ምስ ቀዳማይ ሚኒስተር ኣሪየል ሄንሪ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ሓይልታት ጸጥታ ሄይቲ ምንቅስቓስ ጉጅለታት ገበነኛታት ንምግታእ ኣብ ዘካይድዎ ዘለዉ ስርሒት ንምድጋፍ ድልዱል ኣህጉራዊ ወተሃደራዊ ሓይሊ ክዋፈር ጸዊዑ። ቅልጡፍ ስጉምቲ ምስ ዘይውሰድ ዘይርጉእነትን ዕጥቃዊ ግጭትን ዘውርዶ ሰብኣዊ ክሳራን ጸጥታዊ ውድቀትን ክብእስ ከም ዝኽእል ሚስተር ጉተሬሽ ኣጠንቂቑ። ብመሰረት ጸብጻባት ካናዳን ብራዚልን ዝርከበን ሃገራት ንጻውዒት ሚስተር ጉተሬሽ ዘለወን ደገፍ ክገልጻ እኳ እንተጸንሓ፣ ዛጊት ነቲ ስጉምቲ ክትወስድ ዝተዳለወት ሃገር ግን የላን። ህዝቢ ሄይቲ ቀጥታዊ ምትእትታው ግዳማዊ ወተሃደራዊ ሓይሊ ኣብ ሃገሩ ከም ዘይቅበል እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። ቀንዲ ምኽንያት ናይዚ ኣብ 2010 ድሕሪ ዘጋጠመ ሓደጋ ምንቅጥቃጥ ምድሪ ኣብታ ሃገር ዝተዋፈረ ዓቃብ ሰላም ሰራዊት ሕቡራት ሃገራት ቀንዲ ምንጪ ማይ ብምብካል ጠንቂ ሞት 9000 ሰባት ዝኾነ ለብዒ ሕማም ሸሮኽ ምንባሩ እዮም እቶም ተንተንቲ ዝሕብሩ። ክፍለ ሃገር ካሊፎርኒያ ኣብ እትርከቦ ሰፊሕ ክፋል ኣሜሪካ ተኸሲቱ ዘሎ ማዕበላዊ ዋዕን ኣብ ካናዳ ዘጋጠመ ባርዕ መሮር ዘስዓቦ ብከላ ኣየርን ጥዕናዊ ጸገማት ኣኸቲሉ ከም ዘሎ ተቓሊሑ። በቲ ኩነታት ልዕሊ 80 ሚልዮን ሰባት ኣብ ዝነብርዎ ከባቢታት ዝለዓለ ናይ ብከላ ኣየር መጠንቀቕታ ተኣዊጁ ኣሎ። ኣብ ሰፊሕ ክፋል ካሊፎርኒያን ኣሪዞናን ልዕሊ 37 ዲግሪ ሴንቲግሬድ መጠን ዋዒ ከም ዝተመዝገበ ዘነጽሩ ጸብጻባት ሜቴሮሎጂ፣ ዜጋታት ኣብ ግዳም ዘካየድዎ ንጥፈታት ክንክዩ፣ ከምኡውን ካብ ሳዕቤናት ናይቲ ማዕበላዊ ዋዕን ብከላን ንምክልኻል ኣድላይ ስጉምቲ ክወስዱ ጻውዒት ቀሪቡ ኣሎ። ብሰንኪ እቲ ተኸሲቱ ዘሎ ብከላ ኣየር፣ ከተማታት ዴትሮይት፣ ዋሽንግተን ዲሲን ኒውዮርክን ኣብ ዝሓለፈ ወርሒ ሰነ ዝለዓለ መጠን ብከላ ኣየር ካብ ዝተመዝገበለን ሽዱሽተ ከተማታት ዓለምና ምዃነን ጸብጻባት የነጽሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ስፖርታዊ ውድድራት እዚ ህዝባዊ ሰራዊት ብ1 ሓምለ ብውዕውዕ መንፈስ ተዛዚሙ። መደበር ፈልሲ ሸኻ ኢያሞ ንኡስ ዞባ ዓዲ ዃላ ኣብ ክረምቲ ዝትከል 130,000 ፈልስታት ኣዳልያ። ኣብ መጽሓፍ ኤርትራውያን ኮማንዶ ቅያ 18 ደቓይቕ ዝተመርኲሳ ዝተዳለወት ቪድዮ ጌም ተመሪቓ። ጸጥታዊ ኩነታት ምብራቕ ኤውሮጳ ብሰንኪ ወተሃደራዊ ንጥፈታት ኔቶ ኣብ ሓደጋ ከይወድቕ ተሰጊኡ። እስራኤል F-35 ዝዓይነተን ተወሰኽቲ ነፈርቲ ኲናት ኣሜሪካ ክትሽምት ምዃና ሓቢራ። ጸጥታዊ ኩነታት ሄይቲ ንምቁጽጻር ኣህጉራዊ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ጸዊዑ። ነዚ ሰዓት ዝተዳለወ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ። ኣንቲ ክዳን ዓደይ ሰንደቐይ ባንዴራይ።